ናይ መጀመሪያ እምቢ ማለት ናይ መጨረሻ አይኮነን። እስከዛ ቪዲዮ ዚያሪና ያንመለስ No, no, no. Hey, stop it, stop it. Why are you doing this one? ስለዚህ ናይ መጀመሪያ እምቢ ማለት ናይ መጨረሻ አይኮነን። ኳላስ ካሊ ትርጉም ከሎ ይኸውን እታ ናይ መጀመሪያ እምቢታ ምናልባት ነትወድ ተባዕታይ ንምፍታን ክኸውን ይኽእል እዩ። ሓደ እትወዲ ክንደይ ዝኣክል ጽኑዕ እዩ፣ ሕቱኡ ንምስኻዕ ክንደይ ዝኣክል ፃዕሪ ይገብር ዝብል ንምርኣይ ክኸውን ይኽእል እዩ። ካልኣይ እታ ጓል ኣንስተይቲ ክብራ ንምሕላው ክኸውን ይኽእል እዩ። ብቐሊሉ ከም ዘይትርከብ ክተርኢ ስለትደሊ ክኸውን ይኽእል እዩ እምበር እምቢታ ዘይክኸውን ይኽእል እዩ። ሳልሳይ ናይቲ ወዲ ተባዕታይ ትዕግስቲ ንምፍታሽ ክኸውን ይኽእል ዝደለዮ ንምርካብ ክንደይ ዝኣክል ትዕግስቲ ኣለዎ ዝብል ንምርኣይ ደልያ ትኸውን ትኽእል እያ። ራብዓይ ግዝያዊ ስምዒት ድዩ ወይስ ልባዊ ድሌት ዝብል ንምፍላይ እውን ደልያ ክትከውን ትኽእል እያ ማለት እዩ። ስለዚ ናይ መጀመርያ እምቢ ማለት ናይ መጨረሻ ዘይምዃኑ ፈሊጥና ፃዕርና እንተቐፂልና ፈተናታት እንተሓሊፍና ድሌታትና ክንረክብ ከም ንኽእል ዘርኢ ቪድዮ እዩ ማለት እዩ። ብካሊእ ደጋዊ ሓይሊ እኳ እንተተኸሊፍና ንሳ ባዕላ እውን ክትሕግዘና ከም ትኽእል የርእየና ኣሎ ማለት እዩ። ስለዚ ኣብ ቢዝነስ ይኹን ኣብ ሪሌሽንሽፕ ድሌታትና ንምስኻዕ ዝመረፅናዮ ህይወት ንምንባር ፈተናታት ምሕላፍ ክንለማመድ ክንክእል ኣለና ማለት እዩ ማለት እዩ።